أمن كرقرو خينو شمت جزاو ممحدار كركب معلتات زترفو ليتنال جنرال تادس وردن بدهتاتون አቶ ጌታቸው ረዳ ብጻጽን ኃይለ መልጥን ናይ ፕሬዝዳንትነት ስልጣኑ ተመንጢሉ ናብ አዲስ አበባ ካብ ዝገይሽ መዓልትታት አውጽረሎ ጌታቸው ሃዲሜ ኮንኩን ኣብዝሓ ጸረ ግዜ ናብ መቐለ ክምለስ ኢሉ እኳ እንተነበረ ልዕሊ ዓቕሙ ስለ ዝኾነ ዝከኣሎ ኣይመስለንን ቀዳማይ ሚኒስትር አብይ አሕመድ ኣብ ናይ ሎሚ ናይ ፓርላማ ውዕሎ ነቲ ብሽርክነት ማእኸላይ መንግስትን ሕወሓትን ዝቆመ ግዜያዊ ምምሕዳር ትግራይ ዝመርሑ ሰባት ክናኣዱ ከም ዘለዎም ድሕሪ ምግላጽ ናይ መሪሕነት ምትዕርራይ ከም ዝግበር ዕላው ገይርዎሎ ካብ ከባቢ ቤት ጽሕፈት ደጀን ዝተረኸበ ሓበሬታ ከም ዘመላኽቶ ሌተናል ጀነራል ታደሰ ወረደን ጌታቸው ተኪው ፕሬዝዳንት ከም ዝኸውን እዩ ጌታቸው ረዳን ሌተናል ጻድቃን ገብረትንሳኤን ድማ ናይ አብይ አሕመድ ምስገና ተዋሂቦም ስርሖም ከቋርጹ እዮም ብቲም ፈትለ ዝምራሕ ናይ ሓወልቲ ቤት ጽሕፈት ሕወሓት ቅድሚ ሕዚ ብዶክተር ደብረጽዮን ኣቢሉ ኣብ ቤተ መንግስቲ 4 ኪሎ ንጌታቸው ልዕል ካብ ታደሰ ተከልና ዝብል ሕቶ ቅሪቦ ከም ዝነበረ ይፍለጥ እንተኾነ አብይ ኣብቲ ግዜቲ ጌታቸው ኣይልዓልን ተሳኒኹም ስርሑ ጌታቸው እንተዝልዓሉን ግን ታደሰ ይኮነን ዝትኮ ዝብል ኣሉታዊ መልሲ ሒዞም ተመሊሶም ነይሮም ካብ ድሌቶም ወጻኢ ምላሽ ዝተዋሃቦም ቲም ፈትለወርቅ ፖለቲካዊ ሕቶታቶም ንኽምለስ ወታደራውያን መራሕቲ ትግራይ ኣብ ጎንኻ ሰሊፍካ ኣብ ልዕሊ ምምሕዳር ጌታቸው ረዳን ላዕለዋይ ጠማትዮ አብይ አሕመድን ጸቕጢ ምፍጣር ዝብል ኣንፈት ተኸቲሎም ከምቲ ዝሓሰብዎ ድማ ብናይ ጌታቸው ረዳ ምምሕዳር ጸጥታዊ ውሕስነት ዝሰኣኑ ካብ ኮርን ላዕሊ ኢና ዝበሉ ናይ ሰራዊት ኣዘዝቲ ነቲ ብሃገራዊ ቦርድ መረፃ ኢትዮጵያ ኣፍልጦ ዝተኸልአ ሕወሓት ድጋፎም ገሊፆምሉ ናይ ሓወልቲ ቤት ጽሕፈትን ወታደራውያን መራሕትን ተዋዲዶም ፈለማ ምምሕዳር ጌታቸው ረዳን ደገፍቱን ሰጊኦም ካብ ትግራይ ወፂኦም ክኸዱ ናይ ምግባር ዕዩም ሰሪሖም ቀጺሎም አብይ አሕመድ ንናይ ጌታቸው ረዳ ፖለቲካዊ ስልጣን ከምልስ ወታደራዊ ምንቅስቃስ ዘካይድ እንተመሲሉ ምስ ሻዕብያን ፋኖን ስልታው ዝበልዎ ወታደራዊ ዝምድና ፈጢርካ ንአብይ ካብ 4 ኪሎ መንቃል ዝብል ካልኣዋይ መደብ ሓንፂፆም ወፊሮም እቲ ኣብ ዓድዋ ዝሓለፈ ቀነም ብሽም መጽሓፍ ምረቓ ዝተራየ ኩሎም ወታደራዊ ኣዘዝቲ ዝተሳተፍሉ ወታደራዊ ምርኢት ሓደ ምርኣየ እዩ ነይሩ ንኽልተ ዓመት ሙሉእ ምኽትል ግዜያዊ ምምሕዳር ትግራይ ኮይኑ ዝመርሐ ሌተናል ጀነራል ታደሰ ወረደ ሓንሳብ ንጌታቸው ዝድግፍ እንዳመሰለ ካልእ እዋን ንፈትለ ቀጠልያ መብራህቲ እንዳወልዐ ንደገፍቲ ክልቲኦም ጉጅለታት ኣደናጊርዎም እዩ ኣብ መወዳእታ ግን ውፃኢ ትበሎ ከም ዝወፅእ ግን ግበሮ ዝብል ኣካይዳ ተጠቒሙ ብኢደ ዙር ጌታቸው ረዳን ደገፍቱን ማሕተም ተመንጢሎም ካብ ትግራይ ንኽወፁ ኣብ ዝተገበረ ሓይሊ መልጢ ሰራዊት ዝተመልኦ ትግባሪ ብስውር መሪሕን ኣፈጺሙን እዩ ሌተናል ጀነራል ታደሰ ወረደ ኣብቲ ናይ ቅድሚ ሕዚ ሕቶ ፕሬዝዳንት ይቀየረልና አብይ ሕራይ እንተይልኩም ኣነ ክኸውን ጸገም የብለይን ኢልዎም ከም ዝነበረ ኣብቲ ናይ 4 ኪሎ መድረኽ ዝተሳተፈ ላዕለዋይ መሪሕነት ኣረጋጊጹለ ይብል ሊላይ ቲቪ ታደሰ ወረደ ከም ታባህጉ ኣብ ዝቕጽሉ መዓልትታት ብናይ አብይ አሕመድ ደብዳቤ ፕሬዝዳንት ግዜያዊ ምምሕዳር ትግራይ ተባሂሉ ከም ዝሽወም ምንጭታትና ይሕብሩ እተሸቓለ ነጥቢ ታደሰ ወረደ ኣብ መንጎ ድሌታት አብይ አሕመድን ቲም ፈትለን ተቐርቂሩ ስራሕ እንተይሰርሐ ቅልውላው ትግራይ ካብ ቁፅፅር ወጻኢ ከይኸውን እዩ ታደሰ ወረደ ጌታቸው ረዳ ካብ መቐለ ወፂ ምስከደ ብላዕለዎት ሓለፍቲ መንግስቲ ኢትዮጵያ ተጸዊዑ ሓጺር መብርህን ለወባን ከም ዝተዋሃቦ ምንጭታትና ይሕብሩ ሌተናል ጀነራል ታደሰ ወረደ ፕሬዝዳንት ኮይኑ ክመርሕ መንግስቲ ኢትዮጵያ ከጽድቕ ንሱ ድማ ኩነታት ትግራይ ተጓሂሩ ምስ ማእኸላይ መንግስቲ ናብ ኩናት ከየምርሕ መርግጋዕ ምስ ፋኖን ሻዕብያን ዝተጀመሩ ርክባት ምብታኽ ሰራዊት ኢትዮጵያ ናብቲ ናይ ቀደም ኣብ ትግራይ ዝነበሩ ማዓስከራት ክምለስ ባይታ ምንጻፍ ኢሉውን ሰራዊት ትግራይ ብዲዲአር ምጥያሽ ዝብላይን ቀንዲ ዕላማ አብይ አሕመድ ነቲ ካብ ግዜ ናብ ግዜ በጣጢስዎ ዝጸንሐ ናይ ሰሜን ፖለቲካ ንትግራይ ብታደሰ ቢልኻ ምዝራግ እዩ ኣብቲ ሎሚ ዝወዓለ ኣኼባ ባይተ ወከልቲ ህዝቢ ሰራዊት ኢትዮጵያ ኣብ ኦሮምያን ኣምሓራን ተወጢሩ ስለ ዘሎ ንመንግስቲ ኢትዮጵያ መውቃዕ ግዜ ሕዚ ኢሎም ዝኣምኑ ሰባት ከም ዘለው እሰምዐ ኣነ ዝብል ግን ሕደጉ ሰላም ናይ ዝሕሸና ኣየዋጸኩምን ዝበሎ ካብ ውሽጡ ኣሻቒልዎ ዝቐነየ ጉዳይ እዩ ብዙሓት ሰባት ደጊምዳ አብይ አሕመድ ሰራዊቱ ኣኽቲቱ መሊሱ ንመቐለ ክቆጻጸር እዩ ዝብል ዝተጋገየ ርድኢት ነይርዎም እቲ ሓቂ ግን አብይ ዘሎን ዘየለን ዓቕሙ ወዲቡ ኣንጻር ሻዕብያ ከካይዱ ዝሓሰቡ ኩናት ኢሳያስ ኣፈወርቂ ኣቐዲሙ ምስቲን ፈትለ ዝድግፍዋ ወታደራውያን ኣዘዝትን ብዘካይዶ ሚስጥራዊ ዝምድናታት እታ ናይ ዓሰብ ኣጀንዳ ናብ ዓድዋ ቀይርዋ አብይ ዘለዎ መማረጺ ባዕሉ ዝተኸሎ ምምሕዳር ጌታቸው ረዳ ተዓሊ ኒሉ ኣንጻር ኣብ ትግራይ ዘሎ ሓይሊ ምግጣም ዘይኮነስ
بتنጻጻሪ ክሰምዓኒ ይኽእል ኢሉ እውን ሕወሓት ብግዜ ከይዲ ክህመለይ ንዝበሎ ሌተናል ጀነራል ታደሰ ወረደ መሪጽ ሓሪዩ እንሆ ደብዳቤ ክህቦ ኣብ ድሮ ሽሞቱ ንርከብ ሌተናል ጀነራል ታደሰ ወረደ ምስ ምንጭ ሽሞቱ አብይ አሕመድ ዶ ይስለፍ ወይስ ምስቶም ህዝባዊ ተቀባልነቶም ማህሚኑ ቁልጭልጭ ዝብሉ ዘለው ቲም መንጀሪና ይኸውን ሓቢርና ክንሪኢና ሰላም ቅነ